ሰላም ተኸታተልቲ ናይዚ ቻነል ከመይ ትኾኑ ፅቡቅ ክትኮኑ ናይ ወትሪ ትምኒትናን ባህግናን እዩ ሎሚ ከም ወትሮ ኣገዳስን እዋናውን ትሕዝቶታት ሒዝናልኩም መፂና ኣለና ክሳብ መወዳእታ ናይዚ መደብ ምሳና ክፀንሑ ብክብሪ ንዕድም ላይክ ብምግባር ክትኣትዉ ድማ ናብ መደብና ንዕድም ግዜ ከይወሰድና ኣብዚ ኣገዳሲ ሓበሬታ ናብኹም ሰግር You have some video of the moment where the president was rushed off the stage. Let us watch that now. You know, what occurs to me as we're watching this as well, we just said Erica Kirk was in this room. She was in እዚ ትሪእዎ ዘለኹም ኣብ ልዕሊ ፕሬዚደንት ናይ ኣሜሪካ ብሓደ ፍሉይ ኣጋጣሚ ፈተነ ቅትለት ከም ዝተኻየደ እዩ ዝንገር ዘሎ ኣብ ልዕሊ ፕሬዚደንት ናይ ኣሜሪካ ዶናልድ ትራምፕ ፈተነ ቅትለት ከም ዝተኻየደ እዩ ዝግለጽ ዘሎ Just about an hour before when the shooting or shots were heard at the dinner that took place at Washington Hill, where President Trump, Melania Trump, along with White House Press Secretary Kevin Yvette were evacuated immediately after shots were. ከምዚ ትሪእዎ ዘለኹም ኣብ ሓደ ፍሉይ ኣጋጣሚ ናይ ምስ ጋዜጠኛታትን ወይ ከዓ ናይ ናፅ ሓሳብካ ምግላፅ ፍሪ ፕሬስ ዝብል ዲነር ዝካየድ ኣብ ዋይት ሃውስ ዝግበር እዩ ነይሩ ኣብኡ ኣብ ዝተኻየደሉ ዘጋጠመ ክስተት እዮም ዝብሉ ዘለዉ ኣብ ልዕሊ ዶናልድ ትራምፕ ፈተነ ቅትለት ከም ዝተኻየደ እዩ ዝንገር ዘሎ ኣይደኖ መበል ራብዓይ ዲና ክንብሎ ሳልሳይ ኣይተረዳእንን ኣሎ ግን ሓደ ግዜ ኣብቲ ባትለር ዝበሃል ፔንስልቬንያ ኣካይዱ ተኻይዱ ነይሩ ኣብቲ ግዜ ምርጫ ትዝክርዎ ተኮይንኩም እዝኑ ተሃሪሙ ገለመለ ተኣምር ኮይኑ ድሒኑ ተባሂሉ ድሕሪኡ ድማ ኣብ ፍሎሪዳ ፈተነ ተገይሩሉ ነይሩ ይበሃል ኣብ ካልእ እውን ኣብ ገለ ተፈቲኑ ነይሩ ገለ ሰሚዕና ነርና ሕጂ ድማ ኣብዚ ዋይት ሃውስ ማለት እዩ quite an evening in DC secret services and law enforcement did a fantastic job they acted quickly and bravely the shooter has been apprehended እቲ ቀታሊ ተቐቲሉ ዝብልቲ ተታሒዙ ተቐቲሉ ይብላ ኣሎ እቲ ናብኡ ዝተኮሰ ማለት እዩ and I have recommended that we let the show go on ኣነ ድማ እቲ ምርኢት ወይ ከዓ እቲ ድራር ክቕፅል ይሓቲተ ኢሎም ግን but will entirely be guided by law enforcement ግን ቀንዲ በቲ ኣኽበርቲ ሕጊ እዩ ክውሰን ዝኽእል ክግበር ድያ ይግበርን they'll make a decision shortly ኣብ ሓፂር ግዜ ውሳነ ክገብሩ እዮም regardless of the decision the evening will be much different than planned and we will just plain have to do it again okay ማለት እንታይ ማለት ምዃኑ ይተረዳን ከም ካልኣይ ክንገብሮ ኢና ዝብል ዘሎ እንታይ ፕሌን ንምንታይ ገይርዋ ኣለዎ ዋ ይተረዳን ዝኾነ ግን ሰንቢዱ ከሎ ፀሓፋውን ክኸውን ስለ ዝኽእል ብዙሕ ክንብሎ ንኽእል ነገር የለን ናው ከም ትሪእዎ ዘለኹም ዶናልድ ትራምፕ ፈተነ ቅትለት ተኻይድሉ እዩ ዝበሃል ዘሎ ድሕሪ ዝተወሰነ ግዜ ወፅዩ ኣብ መግለፂ እውን ሂብሎ ነቲ ህዝቢ ኣድረስ ደ ኔሽን ይብልዎ ስለዚ ኣብቲ ዝተዋህበ መግለፂ እውን እንታይ ኢሉ ከስማዓኩም እየ ብዙሕ ዘረባ እንድዩ ዝዝረብ ዘሎ ኣብዚ ጉዳይ እዚ ገለገለ ካብቲ ዝቐተለ እውን ተራእዩ እቲ ዝፈተነ ዝብልዎ ዘለዎ እውን ከም ትሪእዎ ዘለኹም ኣበይ ከም ተኻየደ እንተወሓደ ሓደ ሰብ ሒዞም እንዲዮም ዝትሪእዎ ዘለኹም እቲ ዝተተሓሓዘ ይመስለኒ እቲ ነቲ ቅትለት ዝፈተነ and ገለገለ ሓቅታት ክንበኩም ክንፍትን ኢና ግን ዳርጋ ብዙሕ ሰብ ኣካታዒ ኮይኑ ዘሎ እቲ ጉዳይ ምክንያቱ ኣብ ሓደ ኣገዳሲ ኩናት ኣብ ሃገር ኣብ ኣገዳሲ ኩናት ኣብ ዘላትሉ ግዜ እንታይ ማለት እዩ እዚ ከቢድ ኩናት ይካየዳሉ ምስ ኢራን መዕለቢ ድማ ይተገበረሉን ኣሎ ዝርርብ ክግበር ተባሂሉ ነይሩ ኣይሰለጠን ስለዚ እዚ ጉዳይ እዚ ብዙሓት ሰባት ንምንታይ ክግበር ከም ዝኽእል ግምታቶም ይህብ ኣለዎ ሕጂ ኢራን ጌራቶ ድዮም ክብሉና ወይስ መን ገይርዎ ይክበሃል ምስ ኢራን ከንታይ ዘተሓሓዝ ኣለዎ ሰብ ዝተፈላለየ ቲዮሪታት ክዝርግሕ ጀሚሩ ዘሎ ቅድሚ ናብቲ ቲዮሪታት ምኻድና ግን ካብቲ ቦታ እስከ ቁርብትለይ ሓበሬታ ክልተ ሓበሬታ ክንህብ more serious in that the dinner starts at 8 p.m. and usually you can make your way into the building
at or around that time. But this year, because the president was going to attend, you had to be in the building by 7 p.m. For them to do a Secret Service sweep. So there were changes to the evening because the president was there. But, normally it is a high security event every year. And this was no different. If anything, there were more to accommodate the fact that President Trump was joining us. Yeah, I agree with you, Steph. I feel like security was a little stepped up. For example, when I was driving with some MS Now colleagues in a shuttle to the event, we had to get off 5 blocks short of the hotel. So እንታይ ዝብሉ ዘለው እቶም ሚድያ ኣብኡ ዝነበሩ ከቢድ ሴኪሪቲ ነይሩ ብርቱዕ ዝኾነ ሴኪሪቲ ነይሩ ምስ ሰዓት ኣቢልካ ኣብቲ ቦታ ክትመፅእ ነይርካ ናብቲ ቦታ ክትኣቱ እንድሕር ኮንካ ምክንያቱ እቲ ሲክሬት ሰርቪስ ዝበሃል ናይ ኣሜሪካ ብዙሕ ሓለዋን ብዙሕ ተፍቲሽን የካይድ ከም ዝነበረን ብዙሕ ናይ ፀጥታ ቸክ ይግበር ከም ዝነበረን ስለዚ ዓብ ደረጃ ናይ ሴኪሪቲ ከም ዝነበረ ኣብቲ ቦታ ናይ ሴኪሪቲ ጋፕ ከም ዘይነበረ ወይ እውን ዋሕዲ ናይ ሴኪሪቲ ከም ዘይረኣዩ ዓመት ዝግበር ነገር እዩ ነይሩ ፕሬዚደንት ኩሉ ግዜ ኣይኮነን ዝሳተፍ ኣብ ገሊኡ ይሳተፍ ኣብ ገሊኡ ኣይሳተፍን ኣብዚ ናይ ሕጂ ግን ብዙሓት መቸም ነቲ ነገርቲ ደይመደይ ኢሎም ንዶናልድ ትራምፕ ጅግና ንምምሳል ዝኣለምዎ ክኸውን ከም ዝኽእል እዮም ዝዛረቡ ዘለዉ ወላ እውን ብሓቂ እንተጋጢሙ ንዶናልድ ትራምፕ ከኣምኖ ዝኽእል ሰብ ኣብዚ እዋን እዚ ከቢድ እዩ እስከ ገለ ካብቲ ንሱ ዝበሎ ንስማዕ ካብቲ ትዮር ወፂና ብተግባር እንታይ ተዛሪቡ ድሕርቲ ኩናት እስከ ገለ ቁርብ ክንሰምዖ እንታይ ኢሉ ነይሩ upon by Secret Service and law enforcement, and this was an event dedicated to freedom of speech that was supposed to bring together members of both parties with members of the press, and in a certain way it did, because the fact that they just unified, I saw a room that was just totally unified. It was in one way very beautiful, a very beautiful thing to see. A man charged a security checkpoint armed with multiple weapons, and he was taken down by some very brave members of Secret Service, and they acted very quickly and have just released, for purposes of transparency, clarity, I've ordered it to be put out. You probably have it by now, put out on Truth and put out on many other platforms. A tape showing the violence of this thug that attacked our Constitution. እንታይ ዝብል ዘሎ ናይ ሓደ ነፃ ሓሳብካ ናይ ምግላፅ ድራር ዝግበር ትራዲሽን ዝተለምደ ባህሊ ናይ ኣሜሪካ እዩ ጋዜጠኛታት ዝግበር እዩ ስለዚ ካብ ኩሉ ፖለቲካ ፅላታት ዘለና ኢና ንመፅእ ካብ ዲሞክራትስ ካብ ሊበራልስ ካብ ኮንሰርቫቲቭስ ካብ ፕሮግሬሲቭስ ካብ ኩሉ ደረጃ ዝመፁ እዮም ኣብኡ ዝርከቡ ሚድያ ይኹን ፖለቲከኛታት ሽዑ እቶም ኮሜድያንስ ድማ ጆክስ ይገብሩ ገለ መለከምታት ሮስቲንግ እውን ይብልዎ እዮም መቸም ንኸምኡ ተመዲቡ ዝነበረ እዩ ከይተጀመረ ዘጋጠመ ኩነታት እዩ ብዙሓት ሰባት ግን ነዚ ንክቕበልዎ ይከብዶም ኣሎ ስለምንታይ ዶናልድ ትራምፕ ኣብ ብዙሕ ነገር ኣካይዳናቱ ፅቡቅ ስለዘየለ ብፍላይ እቲ ኩናት ናይ ኢራን ድማ ጠቕላላ ደገፍ ናይ ህዝቢ ስኢኑ ስለ ዘሎ እቲ እውን ኮነ እቲ ፕሬዚደንት ደገፍ ንኽረክብ ምናልባት ዝክርዎ ተኮይንኩም ኣብቲ ናይ ባትለር ዝበሃል ፈተነ ቅትለ ዝተካየደ እውን ዶናልድ ትራምፕ ደገፍ ናይ ህዝቢ ውሒድዋ ኣብ ዝነበረሉ ናብ ጅግና ንምቕያሩ ዝተገበረ ምዃኑ ኣብዚ እዋን እዚ እቶም ደገፍቲ ናቱ ኣብ ጎኑ ዝነበሩ ሚድያ ፐርሶናሊቲ ሜይቢ ሓሶት ክኸውን ይኽእል እዩ ምክንያቱ ሓቂ እንተዝኸውን ነይሩ ዶናልድ ትራምፕ ነቲ ከምኡ ዝገበረ ነቲ ገበን መን ገይርዎ ኣፃርዩ ኣብ ደገ መምፃኣልና ፕሬዚደንት እዩ ኮይኑ ዘሎ ግን ነታ ኣርስቲ ከልዕሎ ዘይደሊ ምዃኑን ብዛዕባኡ ዝኾነ ይኹን ኢንቨስቲጌሽን ክግበር ዘይደሊ ምዃኑ ምናልባት ገለ ነገር ዝፈልጦ ኣለዎ ወይ እውን ገለ ፌክ ነገር ነይርዎ ስለዚ ዳትስ ዋይ ድማ ክገብርዎ ዘይከኣሉ መፅናዕቲ ገይሩ ዝያዳ ሓበሬታ ክበና ዘይከኣለ ሕጂ እውን ተመሳሳሊ ብልክት ንርኢ ኣለና ናይቲ ቻርሊ ኮርክ ዝበሃል ብሕማቕ ዝተቐተለ እውን እቲ ናይ ዓብይ ናይ ሚድያ ፐርሶናሊቲ መንእሰይ ዝተቐተለ ኣብ ፅርግያ እናተዛረበ ኣብ ሓደ ቃልዕ እናተዛረበ ከሎ ረሺኖም ዝቐተልዎ ናቱ ቀታሊ እውን መን ከም ዝገበሮ ብርግፅ መፅናዕቲ ንክካየድ ኣበርትዑ ክሰርዕ ዘይከኣለ ፕሬዚደንት ብምዃኑ እዚ ጉዳይ እዚ እውን እቲ ሰብ ምሉእ ብምሉእ ከኣምኖ እቲ ሚድያ ከእምነካ ይድፍትን በቃ ኩሎም ብየማንን ብፀጋምን ዘለው ነቲ ጉዳይ እቲ በቃ ሃገር ዝሕብር ነገር ገለ ክብሉ እዮም ዝፍትኑ ዘሎ ሰብ ግን ፈፂመ ኣያምኖም እዩ ብኩሉ ሳይ ዘለወላ ሲኤንኤንን ፎክስን ሓደ ዓይነት ዘረባ ክዛረቡ ተጀሚሮም መሊስካ ከምቲ ጥርጥር እዩ ዝገብረካ ስለዚ እቲ መብዛሕቲ ሰብ ከኣምኖ ይደለየና ኣሎ ኢራን ዝገበረቶ እዩ ክብሉ እዮም ናብ ኢራን ኩናት ንምጅማር
ከም ምክንያት ክጥቀምሉ ክልዮም እዮም ዝብሉ ዘለዉ ዶናልድ ትራምፕ ግን ካብ ተሃዲድን ፈኻራን ቁሩብ ክዕርፍ ስለ ዘይክእል ዝበሎ ከስማዓኩም እዮም ምክንያቱ ነዊሕ ዘረባ ስለ ተዛረባ ኣብዚ ኣንሽተይ ከስማዓኩም And also showing how quickly Secret Service and law enforcement acted on our country's behalf. Really did a great job. One officer was shot, but said has very high spirits, and we told him we love him and respect him, and he's a very proud guy. He's very proud of what he does, Secret Service agent. And we looked at all of the conditions that took place tonight, and I will say, it's not a particularly كم تريو زلهم هذا كابتن سيكريت سيرفيس كم استهرمه كم زموته ده يكونس كم تهرمه ينقر جنا أي ما قاعد أماني بلالو بزح تأمرت أو سرح سريهم بزح سبكت حنوخي لهم قليز بحال قد دقيت تكيسو بزح تي فوتا جاب زي كان ريكم أين خلينا نشانل ونصبصل زي كونه بزخونه دونالد ترامب تهاجر أبزوريو كتكون دقفنا حزب كركب دليل له هجي أبزي كابتن سوز دليل زلو كابتن سوز زارب زلو بدحر مجارجة زلو كنتات كنزارب زيادة يمرت انتاي زلو دحر الكابزي إذا كينات زي very unpopular فتجي مدقفنا حزبية يبلون أتو كينات دما كسفافة كبرت عيد اللالو سلامتها يجي سنهي لك بكم يتحستو كلتي زت سلام زقبر زنبرت عارف فشيلي ስለዚ እንታይ ክግበር ሕጂ ከቢድ ኩናት ክግበር ይኽእል ከቢድ ኩናት ክግበር ተኮይኑ ደገፍና ህዝቢ ክረክባሉ ምክንያቱ ደገፍናቱ መሬት አንቆልቁሉ መሬት ዘቢጥ ከም ዘሎ ይፈልጥ እዮም ቁጠባ ናይቲ ሃገር ኣብ ሰንኮፍ እዩ ዘሎ ቁጠባ ናይ ኣሜሪካ ክብለኩም ከለኹ እቲ ጂዲፒ ግሮው ዝብለኩም ኣለኹ ዝበፅሐ ህዝቢ ኣብ ሰንኮፍ እዩ ዘሎ ሱሳ ምእታዊት ህዝቢ ኣዝዩ ከቢድ መናብሮ ኣለዎ ስለዚ ህዝባዊ ናዕቢ ክለዓል ይኽእል እቲ መናብሮ ተኸቢሩ የስ ሚልዮነራትን ቢልዮነራትን ብጣዕሚ ፅቡቅ እዮም ዘለዉ بس حزب جن كابيد ناف تعمي كبيد وزل من عبرة سلزي بخمسة اللي هو الجاز برايس نوسخن تغيروا قبل عوا خليهم كمان زيتي الصفر هس اللي زلهم كم يجر كانت تزبي نتوكينات كم زد قفوت تجبر زي ما كم زفتنا أطلت كجبر كله لما راح ياخذ القف كتب الجلاء قال لهم تاتي كن سبسل شيء نزل سبزك عملوا ود ما كبيدي سلزي حجب بخلت من قدري ولا حدا تكتالي ناي أبجل إنستغرام سي ناي إسرائيل وتهدر ناي IDF كريان تخدينه خلوا ويون ماليا غيرو خلوا استسألن يرو عشيهم مدى أمبرجليلو قالوا دما نبي إيران كتعزو خفتني يوم سلازم تاي كجبريو تميديا نزانا جرزيا كجبرا مخانو زترترني رميم كدمي سومنات سكت عفق عدني أمريم نيره إيران قال جيرا قبل دونالد ترامب فتنا قتلت جيرا ويجن كبرش برا فتنا بزبل ناي إيران مخنيات جيروب نتكوينات حزبين خد قفو كسعر يوم يلام نيرم أنت يا ساكاليتي بوغن إسرائيل كروخ اللغة إذا سباي كهدم تفتينو فتنا قتلت كجبروا اليوم كسم بدواك في الدنيا كزلغن تفتينو كابتا كوينات كوتسي دل انت اللغينو إسرائيل كوتس وخمزة دليزا لو نسور كوين اللابزو عنزي سلازي نبينو كوتس قديفوهم كفقدوا لي كونن السون حدا كابتي تقام كقات مخليز بالوزا اللويو سلازي بكل من قد كرو خلو تقداي ناب كاله ناي مخات تخلو عبد كم زخونه يزنقر زلو تي ناب كاله نبلو زلنا exactly انتاي عينت كالي سلازلو يخم كتب له تقوليهم you're right بزين بتلقى بزوح كتزارب له تخل نجار على لوجن دونالد ترامب تاي له أبزو من اسمعيه من تاي كم زع عينت نجار أدلي وم دريلكا كابتي درجة اشترانا يقول عندهم كنت كم زفتنوس كسمعوا بزي Trump, there's a report in the New York Post that this assailant assembled his weapon somewhere on site at the hotel. What do you think about that? And I ask respectfully, why do you think this keeps happening to you? Well, هجي تخيل حطوتات قريفكم سلمتاي كم زنقر زي بتدقاقامي قبل عليه خيا قاطم له سلمتاي قتلو خاي دليل له زيادة زبلكم صنعكم سلمتايو أبستفل عليه قاطمي قتلوها زفتنو كم زي عينت كالك زي قاطمنيو ماني خذ حتى زول فوكس ميديا سو زياتهم تمنعوا جقنا كم سلوز دليل زول تواصل يجي ملسنا تسمعوها I studied assassinations, and I must tell you, the most impactful people, the people that do the most, you take a look at the people, Abraham Lincoln, I mean, you go through the people that have gone through this, where they got them. But the people that do the most, the people that make the biggest impact, they're the ones that they go after.
They don't go after the ones that don't do much because they like it that way. And when you look at the people that have either, whether it was an attempt or a successful attempt, ስለምንታይ ከምዚ ኣብ ዓብሊ ዕለኻ ብዙሕ ፈተነ ቅትለት ይካየድ ኣሎ እንድሕር ኢልከ እንቲልዎ ዶናልድ ትራምፕ ሲ ሓሶት እንዲ መራ ዘሰልችወካ ግን ድሓን ክንሰምዖ ኢና ኣካል ናይ ዜናኻ ስለ ዝኾነ እንታይ ዝብል ዘሎ ኣነ ብዛዕባ እዚ ቅትለታት ናይ መራሕቲ ብዙሕ መፅናዕቲ ገይረ ይብል ኣሎ ኣቤት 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 ዶናልድ ትራምፕ መፅሓፍ ከፊቱ ከንብብ ወይ እውን ኣብ ኢንተርነት ኣትዩ ሪሰርች ክገብር ኣዝዩ ከቢድ ነገር እዩ ሶሪ ማለት ኣብ ርእስኻ ክትሓስቦ ዝክብድ ዝበለ ነገር እዩ ቀፂሉ እንታይ ይብላ ኣሎ ብዙሕ መፅናዕቲ ኣካይደ ግን እንድሕር ሪኢኻዮ ኩሉ እቶም ንኣብነት ኣብርሃም ሊንከን እዩ ዝብል ኣብርሃም ሊንከን ኣሜሪካ ክትምቀል ከላታ ሲቪል ወር ክካየድ ከሎ መራሒ ዝነበረ እዩ ሓደ ካብቶም ዝለዓለ ብልቦና ናቱ ዝጥቀስ ጥቕስታት ናቱ ክሳብ ሎሚ ሰብ ዝጥቀመ እዩ ስለዚ ሃውስ ዲቫይደድ ኣጋንስት ኢትሰልፍ ካኖት ስታንድ ዝብል ጥቕስታት ናቱ ክሳብ ሎሚ ነባሪ ጥቕስታት ዘለዎ እዩ ዶናልድ ትራምፕ ትረመንደስ ተዘይኮይኑ ካልእ ዝኾነ ጥቕሲ ንፈልጦ የብልና ዝኾነ ስለዚ እቶም ብዙሕ ለውጢ ዝገብሩ ኢምፓክትፉል ቼንጅ ዓብ ለውጢ መሰረታዊ ለውጢ ክገብሩ ዝፍትኑ ፕሬዚደንታት ንዓታቶም እዮም ክቐትሉ ዝፍትኑ ይብሉ መን እዮም እቶም ክቐትሉ ዝፍትኑ ኤግዛክትሊ ሁ ኢዝ ትራይንግ ቱ ኪል ዩ መን ክቐትለካ ዝፍትን ዘሎ እንታይ ዓይነት ለውጢ ስለ ትገብር ዘለካ እዮም ካብ ቀትልካ ክፍትኑ ሶ ቤዚክሊ ንመን ዝጠቅም ረብሓ ስለ ትገብር ዘለካ ወይ እውን ንመን ዝጠቅም ነገር ትገብር ስለዘየለካ እዮም ክቐትልካ ዝደልዩ እጂ እንታይ እዩ ምናልባት ክቐትሎ ዝደሊ ሰብ የለን ይብለኩም ኣለኹን ካብቶም ማጋ ናቱ ደገፍቲ ክቐትልዎ ዝደሊ ኣለዉ ምክንያቱ ከምፕሊትሊ ጠሊምዎ ተፃዊትሎም እዩ ማእከላይ ፅፍሪ ውፅኢሎም እዩ ንሳቶም ኩናት ዝበሃል ኣይደልን እዮም ዝበሎም ያ ኩናት ዘይደሊ ፕሬዚደንት ክመርፅ ኣብ ኣሜሪካ ጥራይ ዘተኩር ማጋ ዝብል ጭርሖ ገይሮም ናብ ኣሜሪካ ጥራይ ዘተኩር ክንገብር ኢና ኢሎሞ ምስተመረፀ ግን ናይ እስራኤል ጥራይ ዝገብር ዘሎ ናይ ኣሜሪካ ዝበሃል ዘኪርዎ ኣይፈልጥን እዩ ስለዚ ቁጣዕ ኣለዎም እዩ ክቐትልዎ ዝደልዩ ህልው ይኾኑ እዮም ካብ ኩናት ናብ ኩናት እዩ ዝወስዶም ዘሎ ነቲ ሃገር ብፍፁም ንውሽጢ ዓዲ ረብሓ ናይቲ ሃገር ቅድም ብታሪፍ ኢሉ ነቲ ህዝቢ መናብሩ ኣኽፊሉ ታሪፍ ንዑ ነቲ ንሱ ዝመርሖ ዘሎ መንግስቲ ገንዘብ የምፅኣሉ እዩ እቲ ታሪፍ ግን መን እዩ ዝኸፍሎ ዘሎ ኣሜሪካውያን ኣሚን ኣሜሪካውያን እዮም ዝኸፍልዎ ብቅርሺ ዝሽየጥ ዝነበረ ብ3 ቅርሺ እንድሕር ኢሎም ካ እቲ ታሪፍ ወይ ከዓ 50 ቅርሺ ዝሽየጥ ዝነበረ 60 ቅርሺ እንተደይቡ እቲ 10 ቅርሺ ኣሜሪካዊ ዝኸፍሎ እቲ 10 ቅርሺ ግን ንፌደራል መንግስቲ እያ ተኣቱ መለስኻ ኢሎም እቲ ገንዘብ ኩሉ እቲ 150 እንዲ ወላ 100 ገለም ቢልዮን ብታሪፍ ወሲድዎ ዝነበረ ዘይሕጋዊ ስለ ዝኾነ ይመለስ እቲ ገንዘብ ኢሎም ክዓቢ ደሊሉ እናቦቱ ይመለስ ተባሂሉ ብዝኾነ ከም ትሪእዎ ዘለኹም ከምዚ ከማይ ብዙሕ ለውጢ ክገብሩ ዝደልዩ ክቐትልዎም እዮም ዝደልዩ ይብላ ኣሎ እንታይ ለውጢ እዩ ገይሩ ናብ ኢራን ከድካ ምውጋእካ ዲ ለውጢ ሰብ ኣይደልዮን እዩ ነይሩ ኢራን ዝኾነ ይኹን ሓደጋ ኣይኮነትን ንዓና እናበሉካ ከድካ ኣለካ ስለዚ ብካልእ መንገዲ ዝርእይዎ ግን ኣለዉ ካብታ ኩናት ናይ እስራኤል ክወፅእ ከምዘይብሉ ታካ ካርሎስ እውን ኣበርቲዑ ተዛሪቡ ነይሩ ኣብ ዝሓለፈ ሒዞም እዮም ዘለዉ ስለዚ ባርያ ስለ ዝኾነ ይድንግፀሉ ጥራይ ኣብዚ ኩናት ዝፈትዩ ጥራይ ኣይኮነን ምክንያቱ ወይ ኣብ ልዕሊ ወይ ኣብ ስድሩ ገለ ነገር ክገብሩ ከም ዝኽእሉ ከም ፍሉጥ ጌርና ክንወስዶ ክንክእል ኣለና ንኣብነት ለንቀን ኣብዚ ኩናት ድሕርሕር እንዲ ዝብል ዘሎ ኣብ ሚድያ እንታይ ትሰምዑ ኣለኹም ንሱን ስድሩ ናብ ብልሽውና ክሳዕ ክንደይ ተቆማጢዖም ከም ዘሎ ብዙሕ ዘረባ ይዝረብ ኣሎ እዚ ዘረባ እዚ ስለምንታይ ይዝርጋሕ ኣሎ እንድሕር ተባሂሉ ኩሉ ግዜ ተሽጣራኮም እዩ እስራኤል ሒዞሞ እንተለውኩም እዮም ዝገብሩ እቲ ሚድያ ናቶም ስለ ዝኾነ ነቲ ሚድያ ዌፐናይዝ እዮም ዝገብርዎ ስለዚ ዝኾነ ነገር ሒዞም ኢልካ እንተለዉ ብሚድያ ገይሩ ከም ዝወፅእ ብናይ ከም ዝወፅእ ኣይትፈልጥን ኢኻ ንኣብነት ሪፐብሊካን እንተኮይኑ ብዲሞክራት ሳይድ ከም ዝወፅእ ይገብርዎ ብዙሕ ብዛዕባ ኮራፕሽንስ ናቱ ናይ ስድሩ ይወፅእ ኣሎ ቀደም ዘይነበረ ዝመስል ትም ኢሉ ዝነበረ ሕጂ ክወፅእ ጅምር ኣሎ ሓድሽ ነገር ስለ ዘሎ ድዩ ኖ ቢካዝ ነታ ኩናት ድሕርሕር ይብል ስለ ዘሎ ይዓቢ ስለ ዘሎ ናብታ ኩናት ንክምለስ ፀቕጢ ክገብርሉ ምልክት ክኸውን ይኽእል እዩ ዝብል ምልክት ክኸውን ይኽእል እዩ ክቕተል ተኮይኑ መብዛሕትኡ ግዜ እቶም ደገፍቲ ናቱ ዝብልዎ ዋላ ንሱ ብምስጢር ዝበሎ እስራኤል እዮም ክቐትልውኑ ዝኽእሉ እዩ ዝብል ምቕታል ተሎ እሶም ክቐትልዎ ከም ዝኽእሉ ዋላ እቲ ዝተቐትለ ቻርሊ ከርክ እውን ንሂወተይ ዘስጉኒ እቶም ዝቃወሞም እስላማውያን ወይ እውን ዓረብ ወይ ገለገለ ኣይኮኑን እዚ ናይ እስራኤል ደገፍቲ እሶም እዮም ደፍርሁኒ ኢሉ ነይሩ መወዳእታ መን ከም ዝቐተሎ መቸም ሓደ ሰብ በይኑ መፂኡ ቀቲልዎ ኢሎሞ ግን ሰብኣይ ዓገበን ኣሎ በቲ ሞት ናቱ ብዝኾነ እዚ ኸ ከም ትሪእዎ ዘለኹም ኣነ ዓብ መራሒ ስለ ዝኾንኩ እየ ከም ዘጋጥመኒ ዘሎ ይብሎ ሕጂ ብምሉእ እዚ ንሪኦ ዘለና ካቨራፕ እዩ መሸፈኒ እዩ ስለምንታይ ቅድሚ እዚኣ ፈተነ ቅትለት ምግጣማ እንታይ የጋጢሙ ነይሩ በሉ እንታይ ስለ ዘጋጠመ እዚ ኩነታት ሕጂ ነቲ ሚድያካ ዶሚኔት ዝገብሮ ዘሎ እንድሕር ኢልኩም ዌል ናይ መወዳእታ ፈተነ ናይ ሰላም ኢሎሞ ዝነበሩ ኣይሰለጥን ሌትስ ጎ ዴር
Latest on the war in Iran. President Donald Trump has canceled a planned trip to Pakistan by envoy Steve Witkoff and Jared Kushner for a second round of talks. President Trump just told our own Aisha Hasni that he has canceled his envoy's trip to Pakistan to hold talks with Iran. Aisha Hasni is sending us this direct quote from the president. "I've told my people a little while ago they were getting ready to leave, and I said, nope, you're not going to make an 18-hour flight to go there. We have all the cards. They can call us anytime they want, but you're not going to be making any more 18-hour flights to sit around." كم تريو زلهم ناب إيران كجبر تحسيب زنبرة ذات كانسل كم زخونن دونالد ترامب لما كم زاب تريو زلهم بعلو كانسل كم زجبرو أو يزعيف بزمالتي دحرون أب كاميرا متيزبلو خص معكم. You saw that, and any other questions? Yes, sir. What have you heard from Pakistan? The Iran foreign minister was in Pakistan yesterday night. I think Pakistan is terrific. I think the field marshal is fantastic. I think the prime minister of Pakistan is great. And, you know, they'd like to see something happen, but we're not going to be traveling 15, 16 hours to have a meeting with people that nobody ever heard of. What changed to make you make that decision? Too much travel. And when they say the meeting's scheduled for Tuesday, I said, Tuesday, that's a long time from now. But when you get right down to it, it's a lot of traveling. No, we don't want to do At that. what point do you send Witkoff and Kushner and send Vice President Vance in? What point Well, are we you going to would. be ready? They're all very competent, all three. Those are three good. But they weren't meeting with the leader of the country. ሕጂ እንታይ ዝብል ዘሎ ዶናልድ ትራምፕ ናይ ብሓቂ ዝተዋረደሉ ኣጋጣሚ ኢና ንርኢ ዘለና ኣብ ፓኪስታን ክግበር ተሓሲቡ ዝነበረ ዝርርብ ተባሂሉ ዝነበረ ማለት እዩ እቲ ዝርርብ ክግበር ተባሂሉ ነይሩ ናብቲ ዝርርብ ኢራን ምስ ኣሜሪካ ብቐጥታ ክትዘራረብ ከም ዘይትደሊ መራሒ ናይ ኢራን መፅኡ ቀልጢፉ ካብቲ ዓዲ ከም ዝኸደን እሱ ድማ መርኣያ ናይቲ እቶም ዝሰዶም ዘሎ ዶናልድ ትራምፕ ምሶም ኢራን ክትዛረብ ድሌት ከም ዘይብላ ዝገልጽ እዩ ነይሩ እዮም ዝብሉ and give me a second. They were meeting. ሕጂ እቲ ዝርርብ ኣብ ኢራን ኣብ ፓኪስታን እስላማባድ ክግበር ከም ዝሕሰብ ዝነበረን ኢራን ድማ ብዙሕ ኣድላይነት ናቱ ይረኣዮም ኣይነበረን ምስቲ ናይ ኣሜሪካ ናይ ዶናልድ ትራምፕ ልኡኽ ድማ ክራኸቡ መደብ ኣይነበሮም ስለዚ ምፅ ኢሎም ቀልጢፎም ከም ዝኸዱ እቲ ሚኒስትር ጉዳያት ወፃኢ ምፅ ኢሉ ቀልጢፉ ከም ዝኸደ በቲ ዝርርብ ድማ ብዙሕ ለውጢ ክመፅእ ስለዘይ ይኽእል ኢሎም ስለዘይ ኣመኑ ምስ ኣሜሪካ ብቐጥታ ክራኸቡ ይደለዩ ዶናልድ ትራምፕ ልኡኽ ናቱ ክሰድድ ተዳልዩ ነይሩ ወላ ምክትል ፕሬዚደንት ክሰድድ ደልዩ ነይሩ ግን ኢራን ኣይደለይዎን ኢራን ድማ ስለዘይደለይዎ ነቲ መልእኽቲ ናቶም እቲ ዝደልይዎ ጠለባት ንፓኪስታን ተራኺቦም ንፓኪስታን ገዲፎምሎም ከይዶም ስለዚ ንሳቶም ክረኽቦም ስለዘይደልዩ እቶም ልኡኽ ናተይ ምኻድ ነዊሕ ርሕቀት ክኸዱ ይክእሉን እዮም ብላብላ ዝብል ዘሎ ናይ ብሓቂ እዩ ኣጋሊፆሞ ንመን እጅ ዝዛረብ ዘሎ እሱ ነቶም ኣብ ሚድያ ዘየለዉ ሰባት ነቲ እንታይ ይካየድ ኣሎ ብካልእ መንገዲ ዘይከታተልዎ ሰባት ነቲ ናቱ ዘረባ ጥራይ ክሰምዑ ዝኽእሉ ፎክስ ጥራይ ዝርዩ ሰባት ንዓታቶም እዩ በዚ ገይሩ ዘሽከ ዘሎ ንካልእ ምንጭታት ትሰምዑ ከምዚ ናተይ ቻነል ትከታተሉ ግን this is nothing surprising ምስ ክራኸቡ ከም ዘይደልዩን ዝኾነ ይኹን ደራኸብ ምክንያት ከም ዘይብሎምን ኩሉ ነገር ድማ ኣብ ኢዶም ከም ዘሎ ንሳቶም ምክንያቱ ምስ ኣሜሪካ በዚ ሕጂ ዘለዋ ካይዳ ለውጢ ክመፅእ ከም ዘይክእል ስለ ዝፈልጡ ግዜ ከባኽን ከም ዝደሊ ዘሎ ካልኣይ ሕጂ ዝወፅእ ዘሎ ሓድሽ ሓበሬታ ድማ እንታይ ዝብል ካብ ሶኒ ክሳብ ዓርቢ ርክብ ክካየድ ምዃኑ ክዘራረቡ ምዃኖም ክብሉ ቀኒዮም ስለምንታይ ነቲ ስቶክ ማርኬት ማኒፕሌት ንምግባር እዩ ዝበሃል ኩሉ እዚ ጌም እዩ ፀወታ ስለ ዝኾነ ነቲ ማርኬት እስከ ጌርካ ኢኻ ማኒፕሌት ክትገብሮ ዘለካ እዩ ዝበሃል ስለዚ ነቲ ዕዳጋታት ንምትህድዳእ ዝግበር ዝነበረ ፈተነ ምዃኑን ኣብ መወዳእታ ድማ ያ ቀዳመ ሰንበት ምስ ኮነ ድማ ነቲ ኩነታት ገዲፎሞ ማለት እዩ ምክንያቱ ቀዳመ ሰንበት ትሬድ የለን ስቶክ ማርኬት የለን እፁብ ስለ ዝኾነ ስለዚ ካብ ሰንበት እዩ ዝጅምር እቲ ድራማ ከመይ ጌርካ ነቲ ዕዳጋታት ተረጋግኦ ዝብል ጌም ስለ ፀወታ እዩ በቃ ከም ፀወታ ክትብሎ ትኽእል ኢኻ ሕጂ እሱታት ሰሪሕሉ ወላ ፓኪስታን እውን ኣብቲ ጉዳይ ትተሳተፈላ ዝብል ክሲ እውን ወፂኡ ኣሎ ምክንያቱ ዝርርብ ክካየድ እዩ ክመፅኦም ከምዚ ክግበር እዩ ናበሉ ብዙሕ ግዜ ሓበሬታታት ካብ ፓኪስታን ወፂ እዚ ድማ ነቲ ዕዳጋታት ንማኒፕሌት ምግባር ኣገዳሲ እዩ ኮይኑ ዘሎ ኣገይን ኩሉ ናብ ሓንቲ ነገር እዩ ዝወስደና ዘሎ ሓደ ኣገዳሲ ኩናት ከጋጥም ከም ዝኽእል ምክንያቱ ዶናልድ ትራምፕ ከም ዝብሎ ዘሎ ኩሉ ካርታት ኣብ ኢደይ ዘሎ እዩ ዝብል And I said, we're just not going to do too much traveling, takes too long, too expensive. I'm a very cost-conscious person. Mr. President, you said this week that you're not a fan of prediction markets and that ብሓፈሻ ነዊሕ ሰዓታት ክኸዱ ክደኽሙ ንውፅኢት ዘይብሉ ደስ ኣይበለንን ይገለገለ ይብሎም ኣሎ
እስከ ደሃና ብትናይ ዓውደ ኩናት ዝበሃል ዘሎ ንስማ continue to shoot us the bird. They're going to continue to stall. They're going to go to Pakistan, and it's going to be a new group of folks showing up so they can't strike a deal. That's exactly what they want. The Iranians now know they've got a real strategic asset, more useful than a nuclear weapon. The blockade on the blockade has seemed to be quite effective. They have many dozens, if not hundreds, of very fast attack boats. They are a threat in the same way that drones and missiles are a threat. Iran, similarly, had been planning to retaliate. As long as we'd had a plan on the books, they'd had a plan to respond. The U.S. sending this third aircraft carrier to the Middle East, what options does that give the U.S. military? ኩሎም ዞም ትሪእዎም ፀናሕኩም ጀነራላት እዮም ናይ ኣሜሪካ ጀነራላት ዝነበሩ እዮም ብምሎም ብዝተፈላለየ መንገዲ ናይቲ ፖለቲካ ዘለዉ እዮም ክዛረቡ ከለዉ ግን መብዛሕትኦም ኢራን ፕላን ከም ዘለዋ እዮም ዝዛረቡ ኢራን ዝተዳኸመ መራሕቲ ናቶም ፋሕፋሕ ዝበሉ እንታይ ክገብሩ ይደልዩ ኣለዉ ዘይፈልጡ ኣብ ውሽጦም ድበኣሱ ዘለዉ ኖ nothing of that sort ከም ዝበሃል የለን ኢራን ኦርጋናይዝ ዝኾነ ካርድታት ናቶም ፅቡቅ ገይሮም ዝፈልጡ ዶናልድ ትራምፕ ድማ ቤን ክፃወትሉ ከም ዘለዉ ዝፈልጡ ወታደራዊ ስጉምትን ተመፂኦም ወታደራዊ ስጉምቲ ክወስዱ ዝኽእሉ ንዝኾነት ኣሜሪካ ተወስዳ ስጉምቲ ግብረ መልሲ ዘለዎም እንታይ ግብረ መልሲ ድማ ንቁጠባ ዓለም ንኣሜሪካ እንተደሕመመ ወይ እውን ነተን ሃገራት ዓረብ ወይ ንቁጠባ ዓለም ኣፀቢቑ ክሕመም ዝኽእል ውሳነ ስጉምቲ ክወስዱ ዝኽእሉ ምዃኖም ዘለዎም ካርዲ ፅቡቅ ገይሮም ፈሊጦም ዘለዉ ኣሜሪካ ድማ ዶናልድ ትራምፕ ዝኾነ ይኹን ኣብ ልዕሊኦም ካርዲ የብሉን ኣብ ዝዋን እዚ ዝኾነ ንሱ ዝገበራ ካብኣ ትብርትዕ ክገብሩ ይኽእሉ እዮም ሶ ንኣሜሪካ እንተደሕሚምዋ ንኩሎም መሻርክታ ኣፀቢቑ ክሕመሞም ዝኽእል ኢማጅን 60 መዓልቲ ቀሪብና ኣለና 60 መዓልቲ ሃገራት ዓረብ ቀጠር ኩዌት ባሕሬን ኢማራት ብዓብዩ ነዳዲ ናቶም ከምቲ ግቡ ከይሸጡ ጋዝ ናቶም ከምቲ ግቡ ከይሸጡ ማዕድናት ናቶም ድቑዑ ናቶም ኩሉ ነገር ናቶም ኣብ ዕዳጋ ከይቀረቡ ቱሪዝም ከይመፅኦም ቱሪስት ናብ ዱባይ ከይዳ ኣለኹ ዝብላ ይሰምዑን እዮም ብርእሲ ህሩም እንተዘይኮይኑ ኣብ ኩሉ ዓይነት ቁጠባ ናቶም ን60 መዓልቲ ከባቢ ተዓፂኦም ኣለዉ now this is very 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 strange ولا حيال يزبل هاجر كقصله كبيد يزي من البعض ساتهم نعمل بفلاي قطر يخونا امارات اب ገንዘብ ናቶም ኣብ ስቶክ ማርኬት ኢንቨስትድ እዩ ስለዚ እቲ ገንዘብ ስቶክ ማርኬት ጽቡቕ ስለ ዘሎ ጠቅላላ ዚሮ ኮይኖም ኣለዉ ክንብል ኣይንኽእልና they still have money billions and billions ገንዘብ ኣለዎም but billions and billions በወረቐት ስለ ዘለካ ቁጠባናትካ ክትሕውየ ትኽእል ማለት ኣይኮን again እቲ ቁጠባ ኣብ ናትካ ኣብ ስቶክ ማርኬት ዘሎ ገንዘብ ዝምርኮስ ኣይኮነን ቱሪዝም ሲሰብ ክመፀካ መፀካን you have to ነቲ ኮንፊደንስ ኣብቲ ዕዳጋኻ ዘሎ ክትመልሰለካ ክኽፈት ክኽእል ኣሎ እቲ ሲቹዌሽን ኣቡዳቢ ነዳዲ ብጣዕሚ ዘገድሶም እቲ ቁጠባ ነዳዲ ዝምርኮስ እዩ ነዳድን ቱሪዝምን ክልተ ቁጠባ ዘለዎ ቱሪዝም ድማ ብኮንፈረንስን ገለን ዝግበር ማለት እዩ ኩሉ እዚ የለን ስለዚ ክልቲኡ ማሕበራት ናይ ቁጠባኦም ni almost 60 መዓልቲ ተጠው ኢሉ ኣሎ ብሕጂ ድማ ከምዛ ንሪኣ ዘለና ዝኾነ ይኹን ናይ ምቁራፅ ተኽሲ ይኹን ናይ ዘተ ምልክት የለን ስለዚ ፈትዮም ፀልዮም ትኩነታት ናብ ሕማቅ ክኸይድ ከም ዝኽእልና ንርኢ ዘለና ስለዚ እንታይ ይገብሩ ኣለዎ እንድሕር ኢልካ ኩናት ክጅምር ኣለዎ ምክንያቱ ብሰላማዊ መንገዲ መፍትሒ ይረአ ስለዘየለ ናይ ግድን ገለ ኩናት ክግበር ኣለዎ እንታይ ይብላ ኣሎ እዚ ጀነራል ክላርክ ዝበሃል እንታይ ይብላ ኣሎ ኢራን ኒኩለር የድልዮም ድሕሪ ሕጂ ይብላ ኣሎ ካብ ኒኩለር ዝብርትዕ ኣፅዋር ረኺቦም ከም ዘለዎ ፈሊጦም ኣለዉ ኢሉ ኒኩለር እኮ ኣለካ ግን ኣይትጥቀመሉን ኢኻ ኣስክራሻ ራሻ 4 ዓመት ምስ ዩክሬን ትዋጋ ኣላ ከባቢ 5,000 ዝኾነ ኒኩለር ቦምብ ኣለዋ ተጠቂማትሉ ኖ ኒኩለር ስኺልካ ንመከላኸሊ መፈራረዳ ኣንበር ትጥቀመሉ ኣፅዋር ኣይኮነን ስለዚ ኢራን ኒኩለር ተድህልዋ እውን ትጥቀመሉ ነገር ማለት ኣይኮነን ኣይትድፈርን ኢኻ ብለካ ግን ራሻ ካብ ምድፈር ዓዲዋ ዓለት ናብ ኩናት ስለ ዘላ ካብ ኒኩለር ዝብርትዕ መሳርሒ ናይ ኩናት ግን ረኺባ ኣላ ኢራን ኢሉ ወሽመጥ ሕርሙዝ ኒኩለር እኮ ንሓንቲ ሃገር ኢኻ ተፈራርሃሉ ወሽመጥ ሕርሙዝ ንዓለም ምሉእ ውይ ተብላላ ንዓለም ምሉእ if you go to Sri Lanka or Chile still ብወሽመጥ ሕርሙዝ ይዛረቡ ኣለዉ ብሩንዲ እንድሕሪ ኸይድካ ወሽመጥ ሕርሙዝ የገድሶም እዩ ይዛረብሉ ኣለዉ ኣይስላንድ ኣብ ኤሮጳ እንድሕሪ ኸይድካ ወላ ቡልጋርያ እንድሕሪ ኸይድካ everybody is talking about ወሽመጥ ሕርሙዝ ገለ ነገር ካብዘን ሃገራት ዓረብ ይመፁ ወይ እውን ናብኡ ዝሸጥዎ ኣለዎ ሶ ነቲ ቁጠባ ናይ ዓለም ኣብ ኩሉ ክፋል ኣብ ኩሉ ኩርናዕ ናይ ዓለም ተንኪፍዎ ኣሎ ኤርትራ ንባዕላ ተንኪፋ ኣላ ስለዚ እንታይ ማለት እዩ ኢራን ካብ ማንም ኣፅዋር ዘለዋ ንላዕሊ ወሽመጥ ሕርሙዝ ኣብ ኢዶም እዩ ነይሩ ቀደም ግን ብከምዚ ዓይኒ ክጥቀምሉ ኣይክእሉን እዮም ነይሮም ብዙሕ ፀገም ከምፅኣሎም ዝኽእል ይመስሎም ነይሩ ሎሚ ግን እስራኤልን ኣሜሪካን በዓሎም ነዚ ነገር እዚ ኣርእዮሞም
ነዚ ነገር ድዝማ ድሕሪ ሕጂ ኢራን ብፍጹም ክሳብ መወደታ ክትዋጋእ ኣለያ እዚ ጉዳይ እዚ ናተዩ ማንም ክእዘኒ ደልኔ ብናተይ ሕጊ ጥራይ ዝኽየድ ብምባል ድሕሪ ሕጂ ልክዕ ከምቲ ስዊስ ካናል ናይ ግብፂ ሪኢኹም ኣለኹም ናታይ ግብፂ ኬላ እዩ ገንዘብ ከፊልካ ኢኻ ትሓልፎ ተደልያ ድማ ክትግልግለካ ትኽእል እያ ስለዚ ልክዕ ከም ስዊስ ካናል ክገብርዎ እዮም ዝደልዩ ዘለዉ እዚ ማለት ድማ ንካልኦት ሃገራት ድማ ዓብዪ ኣገዳሲ መድረኽ እዩ ዳስ ዋይ ናብ ኤርትራ ድምፁ ዘለዉ ባቤል መንደብ ሓደ መዓልቲ ከምኡ ኬላ ክኸውን ከም ዝኽእል ፈሊጦም ኣለዉ I'm telling you this ኣሜሪካ ይኹን ካልኦት ሓይልታት ናብ ኤርትራ ድምፁ ዘለዉ ኩሎም እዚኦም ከምዚኦም ዓይነት መፃበቦታት ኬላ ክኾኑን ናይ ገንዘብ ቦታታት ክኾኑ ከም ዝኽእሉ ፈሊጦም ኣለዉ ዳስ ዋይ ምስ ኤርትራ ርክብ ክትገብር ዘለካ ባቤል መንደብ ካብ ወሽመጥ ሕርሙዝ ይፀብብ ኣዝዩ ስትራቴጂካዊ ቦታ ድማ እዩ ምክንያቱ ወሽመጥ ሕርሙዝ ካብ ሃገራት ዓረብ ዝወፅእ ነዳዲ ጥራይ ዘለዎ ቀይሕ ባሕሪ ግን ካብ ቻይና ናብ ኤሮጳ ዝኸይድ ብምሉእ ንግዲ ብኡ ዝሓልፍ ካብ ጃፓን ዝመፅእ ካብ ደቡብ ኮርያ ዝመፅእ ካብ ህንዲ ዝመፅእ ካብ ቪየትናም ዝመፅእ ካብ ኢንዶኔዥያ ዝመፅእ ካብ ኣስትራልያ ዝመፅእ ካብ ሙሉእ ማእከላዊ ምብራቅ ዝመፅእ ናብ ኤሮጳ ዝኸይድ ናብ ኣሜሪካ ዝኸይድ ብምሉእ ብቀይሕ ባሕሪ ዝሓልፍ ስለዚ ቀይሕ ባሕሪ ኣፀቢቑ ካብዚ ይዓቢ ካብዚ ወሽመጥ ሕርሙዝ ኣፀቢቑ ይዓቢ ስለዚ ኣብ ቀይሕ ባሕሪ ብፍላይ ድማ ኣብ ከባቢ ባቤል መንደብ ክሳብ ክንደይ ኣገዳስነት ክህልዎ ከም ዝኽእል ነገር እዚ ንዓለም ኣርእይዎ ኣሎ ናው ጅቡቲ ወይ የመን ወይ ኤርትራ ክዓፅዎ እዮም ንብል የለና ዓቕሚ የብሎምን ኣብዚ ሕጂ ክዓፅዎ ግን the potential is clear እቲ ነገር ግን ንፁር እዩ ምስ ግዜ that's why እቲ ኢማራት ንጎም ምሸትን ኣብኡ ሃርደፍደፍ ዝብል ዘሎ they know እንታይ ዓይነት leverage ከም ዝበካ እንታይ ዓይነት ፅልዋ ከም ዝበካ እንታይ ዓይነት ተኽእሎታት ከም ዝበካ ሑቲ ኣርእይና እዩ ሑቲ ዓፅይዎ እዩ ንቀይሕ ባሕሪ ሑቲ መንግስቱ እውን ኣይኮነን just ሚሳይል ክሰርሕ ተኽኢልካ ወይ ገለ you can do it ነቲ ባሕሪ ንምዕፃው ባይ ዘ ወይ ሚሳይላት እውን ኣየድልየካን እዩ just ንኣሹ ጀላቡ ከምዚ ናይ ንሕና ንሰርሖ ዘለና ኤርትራ ኣብቲ መኒኻ ኣብ ሓደ ጀላቡ ትሰሪሐ ኤርትራ ባይ ዘ ወይ ከምኡ ዓይነት ጀላቡ ቦምባታት ዘለዎ ሒዝካ ጥራይ ነቲ ቦታ ክትዓፅዎ ትኽእል ኢኻ እዚ ማለት ኤርትራ ንክትዓፅዎ የተባብዓ ኣለኹ ማለት ኣይኮንኩን እንታይ ማለት እዩ እቲ ኩነታት ክሳዕ ክንደይ ከምኡ ክኸውን ከም ዝኽእል በርሂሎም ኣሎ ስለዚ በዚ መልክዕ ክትሪኦ ከለኻ እቲ ወሽመጥ ሕርሙዝ ፈጢርዎ ዘሎ ንብዙሓት ሃገራት ብዙሕ መንገዲ ፈጢሩሎም ኣሎ ብግምጣሉ ካል ነገር ንክትገብር ድማ ኣሜሪካ ዝኣክል ሃገር እውን እንትኾነ ምስ እስራኤል ተሓጊዙ መዋፅኦ ኣይረኸበን ኣሎ እቲ ኩናት ድማ እቲ ኩነታት ድማ ናብ ኩናት ገፁ እዩ ዝኸይድ ዘሎ ብኩናት ጥራይ ክፍታሕ ዝኽእል ኣብዚኣ ምናልባት እታ ዝበለፀ ዘረባ እዚኣ እያ clear victory. He wants the fig leaf of victory, and the reason is because that way he can recover his presidency. I don't think Iran is going to be. If Iran was going to give him the fig leaf of victory, they would have met with J.D. Vance, and I think that's a clear sign that they understand what Trump wants, and he's begging them for this. And I think that this is just not. I don't think they're going to play that game because this is signaling to me, intel to me, that they're revealing their preference. They would rather wreck his presidency than give the fig leaf of cover for him to declare victory. Oh boy, if you listen to this one, Donald Trump is in big trouble. Iran ፈፂማ ወላ ናይ ሓሶት ዓወት ብሓሶት ተዓዊተ ኢሉ ንኽወፅእ ዕድል ይብዎ የለውን እዩ ዝብለኩም ዘሎ ፕሮፌሰር ፔፔ እዚ ማለት እንታይ ማለት እዩ ናይ ብሓቂ ዶናልድ ትራምፕ ወላ ብሓሶት ሓስየ ተዓዊተ ኢሉ ክወፅእ ዕድል ክብዎ እንተዝደልዩ ምዝዮም ልኡኻት ናቱ ተዘራሪቦም ኦኬ ተረዳዲና ኣለና ኢሎም ዶናልድ ትራምፕ ከም ዝተዓወተ ኣምሲሉ ንኽወፅእ ምገበርዎ ግን ብፍፁም ዕድል ክብዎ ይደልዩ እዮም ዘለዉ እንታይ ደኣ ዶናልድ ትራምፕ ፕሬዚደንትነት ናቱ ኣብ መቓብር ከም ዝኣቱ ክገብርዎ ይደልዩ ኣለዉ ኣሚን እቲ ዝብሎ ዘሎ ምግናን ከይመስለኩም ኣብ ፎክስ ሚድያ ኣብቲ ዶናልድ ትራምፕ ዝከታተሎ እንታይ ኢሎም መስምዑ እዚ እዚ this should be a kind of warning ንዶናልድ ትራምፕ ክኸውን ይኽእል ወይ እውን መርድእ ክትብሎ ትኽእል ኢኻ because people don't say ኣብ ፎክስ ኒውስ ከምዚ counterpart isn't going from the Iranian side. So I think they were concerned about the optics of sending our number 2 when their number 1 wasn't even coming. I have voiced before concerns about a negotiating team not made up of diplomats, but of real estate developers. I don't know if that's the best foot forward. And their specialty in the region, being that they have hotels and golf courses or whatever, doesn't really speak to understanding nuclear enrichment. But let's see what happens. J.D. Vance is apparently standing by, and he will, get on the jet and he will go over there if there is a reason for him to. Charlie says Donald Trump. እዚኣ ጓል ኣብቲ ደ5 ድብል ኣብ ናይ ፎክስ ሚድያ እንድያ ትዛረብ ዘላ ከመይ ጌራ እዝኖም ደጊፋ ተስምዖም ኣላ ኣይ ዶንት ኖ ምናልባት ምንታይ ገይሮም ማየ ዝብላነ ዶናልድ ትራምፕ ነቶም ካልኦት ዝሰምዕ ብጣዕሚ ፅቡቕ ኣለኻ ታስኻሲ ከማኻ እኮ ይተፈጥረን ካብ ሰብ ሓለፋ ዘለካ ኣምላኺ ኢኻ ዝብልዎ እዮም
نزيا جن سلامتاي تيوم للو منالبات أبكال سلا دي سمع أبز كمزيل وتسمي قرب أمرو نكسرح لهم زقبر وين تات ولا دلا مجمريا وتم تصدم زلخا سبات ناي دبلوماسا تمكرو زلهم سبات يكون يس غزاوتي شطو نيرومي غزو نيروم ناي ريل استيت تمكرو زلهم we know that غزام شاتن غزام مدلالن مس بوليتيكا وي ون مس عبيتنا نيوكلير ديل زتحزكالو مالت هيكونت بللا سز بقعت زلهم سبات ايكون كان تاريخنا ايران زفلتو اكايدنا ايران زفلتو سايكولوجينا ايران زفلتو مايند سيتنا ايراناويان زفلتو ايكونو نزيو سلازي مس ايران هذا مس ايران بقربا كما يتزغل يكون بزعبا نيوكلير تكنولوجينا فلتو زلهم سبات ايكونو يمزلو ايران سي ابت نيغوسيشن تايكو غبريهم زعلي لهم كردوهم يمزعلو انتاي بلوهم زلو ترديكم دالو انتاي نبلكم على نابلو مرداتا كوبيهم زفتون تباهيلو ابت زحلف زررب زكاز نبره معناتو زياتم تم جارد كوشنر زبال سباي قالوا كم ما ستيف فيتكوف عركو دبلومات سايكونو زيو ስለዚህ አቡታታ ጅንታ ትብላላ ነዚዮም ሰዲት ካ ዲፕሎማሲ ክሰርሕ ኢልካም ፍታን ካን ባዕሉ ዝሕዝን እንዲ ግን ድሓን እስከ ድሓን ድኾነኹን ንበሎ ሕጂ ትብሎ ዘረባ ግን ስምዖ ዶናልድ ትራምፕ ዮር ስክሩድ ክትብላ ዮር ኩክድ Trump did this because he doesn't care about politics. I don't think there has been anyone in American history who cares as much about politics as Donald Trump. The man bragged yesterday that he had a bigger crowd than Martin Luther King Jr. for his I Had a Dream speech. He is obsessed with his approval numbers. If you are watching, I'm going to upset you again and say that your approval is in the mid-30s. Oh my God. دونالد ترامب زعبا بوليتيكا يقدسون يقليهم زبلو تنفوكس نعوك حق سويلهم كم دونالد ترامب ببوليتيكا زقدس سبيلن سبي فوتوضو نتزبلو يدقفولو دا كندو أبزناي ريتينغ زقدس سبيلن أبزي وانزي حلف حليف وسي كندي سب تقطاتي لومني أبتنا تي بريزيدنشال سبيشي كابناي أوباما نلعلي يوم نيروم بزيحات يوم نيروم بزع سب سمعني بزع سب يزارب لولو قلد بالسبي أبسب زأمن سبيلات من البعد نزا سيجمنت زيهم كسمعة سلا تخل حزب أمريكا سألي كالوي 3% كمان يكون يزدق فكاز الليلة لذي تناتكا approval rating زتحتا تاريخي قوين زلو you are just losing يا تقول زلو حما غلقا كابعجي حسب اللو دما تزلو ميترمس مرديد بيكاز اللي تقول الله. It bothers him that it's true. He keeps quoting that Harry Enton where he said 100% approval. It was the MAGA base. It wasn't the entire country, obviously. Time, he says, is on our side. I'm not sure about I don't think, it's all peachy keen for the Iranians. بعرفش دونالد ترامب is in a big trouble يا تبلو زلا فوكس ميديا دما يزي I don't know كم يجرم كم زعينة تزارب أو جرم أنا عطتهم زملكاتي كن دونالد ترامب شجر قتي مو خمزلون أبغى نفروتي كاوي إرسكويك يقات مو خمزلون إذا نقدر زلوا وتصيدنا تدما إيران دما نزل زلوا شجر إلا جرم فليت أملوا تصيد سجم كوين زلوا يزبال زلوا إيران متى أنجزي استمتته سبوا جرم كدقوا مخانم تردي ومالو 3% بس يزلوا 0% approval كم زلوا كخن قبرة كاينة بخمي مسخاب زي مزررات كم زي تعوات كن قبرة كاينة هذه مكهم زي توصل كن قبرة كاينة بوجن تمسي هذا ما مليش كسارة مسا كاي مهنياتو قد محجز زي تتكلم كله تكنولوجيا لا كل شيء تقبر كاي كنت دق ما يخاطغلن بار كنت كيرات تخلنا قريب الكلام إحنا ما فليتنا كلنا باي ذا واي حدش حبريت هو تيزلوا ما إيران أبتن نا أمريكا بيزات بهجرات عرب زقبرتو كأسنا بلي وتصالو جينا معات مستيري زلوا لهم بمولو تحبريتات حبي زلوا إيران كم حسومي هريماتهم يزبال زلوا زي حقتات زي تعبيتو كم زلون كجف كسارة وريدوا خمسة لأمريكا دروت ميدياتات كاس بغاس ABC ولا MBC زبال حدا حبريتاو تشيلو أزارة بخينلو أبكالك زي 5,000 بسعوفي نيرو نا فيديو بسقبرو 5,000 سلازي دونالد ترامب كبيت فتنا يصبيرلو كابز فتنا انتهي كود صغل قال تايم زبلو زلو حجي حنتي تيوري كالعلو جميرو مالو كوينا زي ترف سلازغوني قال كابتك فتنو زغل زبلو زلو زيو. With me, Jason Campbell. He's a senior fellow at the Middle East Institute, but he's also been the Secretary of Defence's country director for Afghanistan and a NATO Special Operations Analyst. So, Jason, how would it actually work if the United States was going to try and go in and get this highly enriched uranium? Well, John, this would be an extremely complex operation and come with a very high degree of risk. Fundamentally, you'd want to be near certain as to where the location of the highly enriched uranium is. And in some scenarios, you might be dealing with انتايم زبلو زلو أبزي بزعبا كوينو تريفون دحري زخونا خقبر زي كل كوينو نتني كلرنا إيران كوتصو واللهم كسرقو واللهم
ቅድሚ ሕጂ ፈቲኖም እንዲኦም ስፔሻል ኣብቲ ከባቢ ኢስፋሃን ነፈርቲ ገይሮም ፈቲኖም ጥዋዕዋዕ ኢሎም ፓይሎት ነትሕና ኣለና ኢሎም መዓት ክሳራታት ገጢሞም እዮም ወፂኦም ዶናልድ ትራምፕ ድማ ምስጢር ስለዘይሓቢ ተንስዩ ባስተር ድስቶ ዋላ ናይ ብዕልግና ዘረባ ናይ ካልእን ክዛረብን ክድምስሰኩም እየ ዝብል ፍቐራ ዝተዛረበሉ ትዝክርዎ ኢኹም ገለ ፈቲኖም ምስላእ ስለዝኣበዮም ዝተገበረ እዩ ነይሩ ስለዚ ሕጂ እውን እንተኾነ ስፔሻል ኦፕሬሽን ገይሮም ነቲ ኒውክለር ክሰርቅዎ ክፍትኑ እዮም ገለ ነገር ክገብር ኣለዎ ዶናልድ ትራምፕ ምክንያቱ ስቕ ኢሉ ክወፅእ ኣይክእልኒ ገለ መዋፅኦ ክገብር ክኽእል ኣለዎ ሕጂ እቲ ኩናት ክግበር ዝበሃል ዘሎ ቀሪቡ ከም ዘሎ ምልክታት ርኢኻ መጀመርያ እቲ ኩናት መን ክጅምሮ እዩ እንድሕር ኢልኩም ኩሉ ግዜ ዝጅምሮ ነቲ ኩናት እስራኤል ምዃኑ ንፈልጥ ኢና እስራኤል እዩ ነቲ ኩናት ክግበር ዝኽእል ክኸፍተሎም ዝኽእል ሃገር እስራኤል እስራኤል ድማ እንታይ ይገብር ኣሎ በዚኣ ንሽተይ ከርእየኩም እቲ ኩናት ክጅምር ምዃኑ ናይ መዓልታት ሕቶይ ተኣምራት እዩ እንተዘይተጀመረ እምበር እስራኤል ድሮ ነቲ ምቁራፅ ተኽሲ ገዲፋቶ ኣላ President Trump said the ceasefire between Lebanon and Israel would be extended. But here on their border, the question is ceasefire? What ceasefire? Today, Israeli strike. ከምዛ ትሪእዋ ዘለኹም ምቁራፅ ናይ ተኽሲ ምስ ሊባኖስ ተገይሩ ዝነበረ ብክልተ ሰሙን እውን ኣናዊሐየ ኣለኹ ኢሉ ዶናልድ ትራምፕ ይዛረብ ነይሩ ኣብዚ ድማ ወት ሲስፋየር ምቁራፅ ተኽሲ ዝበሃል የለን ምቁራፅ ተኽሲ ኣናዊሐየ ትብል ዘለኻ ኣበይ ዘሎ ምቁራፅ ተኽሲ ውግእ ይካየድ ኣሎ እዚ እንደስ እስራኤል ዝበሃል ምቁራፅ ናይ ተኽሲ ዝቕበል ሃገር ኣይኮነን ስለዚ ኢትስ ጀስት አ ማተር ኦፍ ታይም ናብ ኢራን እውን እቲ ኩናት ምጅማሩ ዘይተርፍ ምዃኑ ምክንያቱ እስራኤል ድሮ ኣብቲ ሊባኖስ ተባሂሉ ዝነበረ ኣካል ናይቲ ምቁራፅ ተኽሲ ምስ ኢራን ከምኡ ድማ ኣካል ናይቲ ፖለቲካዊ ዝርርብ ክካየድ ዝኽእል ዝነበረ ሊባኖስ ኣብኡ ስለ ዝነበረት ናብ ሊባኖስ ናብቲ ሕዝብላ ዝበሃል እቲ ኩናት ጀሚሩ ኣሎ ስለዚ ሓደ መዓልቲ ኣብ ኢራን እውን ገለ መጥቃዕቲ ገይሮም እስራኤል ተሰሚዕና እቲ ኩናት ተተመሊሱ ዘገርም ክኸውን ኣይኮነን hit Lebanon with 4 declared dead so far. The death toll of this conflict is estimated to be 2,500 as the IDF and Hezbollah. You know, the Lebanese government, they have no control of Hezbollah, and Hezbollah is sending rockets trying to sabotage the ceasefire, and it's where we have to retaliate. كم ذات ريوز اللهم زيت هي عب UN زلوا وكلنا إسرائيلي حزبلا ሚሳይላት ትኩሰልና ኣሎ ገለ መለይ ድብል ዘሎ ስለዚ እንታይ ማለት እዩ ንዑ ኣፍሪስካ ናብ ኩናት ንምእታው ዘሎ ተኽእሎ እዩ ኣብ ቃዛ ዘሎ ስቃይን ሞትን ዝሕዝን እዩ ስለዚ ስቲል the situation is very bad ኣብ ፓኪስታን ክግበር ዝተሓሰበ ዝርርብ ኢራን መፂኣ ምስ ፓኪስታን ተራኺባ ግን ምስ ኣሜሪካ ክትራኸብ ኣይደለየትን that also tells you many ብዙሕ ነገር እዩ ዝነግረካ ምክንያቱ no direct talks. The conduit would be Pakistan's Prime Minister Shehbaz Sharif. Here the Prime Minister greeted Iran's Foreign Minister Abbas Araghchi like an old friend. But as the Iranians left, the Americans cancelled their flights. And breaking right now, President Trump just moments ago exclusively telling me over the phone that he has unilaterally canceled Steve Witkoff and Jared Kushner's trip to Pakistan to meet with the Iranians. The president says it's not worth his people making the 18-hour flight when he says we have all the cards. Just weeks ago, ከም ትሪእዎ ዘለኹም እቲ ጉዳይ ናብ ዘተ ከይዱ ዝኾነ ይኹን ፍራግ ከም ዘይብሉን እቲ ጉዳይ ከም ትሪእዎ ዘለኹም ኣብ ዝኾነ ኣብ ነፍሲ ወከፍ ተርን ኣብ ነፍሲ ወከፍ ኣንጎሎ ጠጠው ዝብል ዘሎ ጉዳይ ኢና ንርኢ ዘለና ኢራናውያን ድማ ነቲ ኩነታት ፅቡቅ ገይሮም ኣንቢቦም ኣለዉ ካብ ዶናልድ ትራምፕ ክመፅእ ዝኽእል ነገር ከም ዘየለ ንዶናልድ ትራምፕ ንኩናት ይዳሎ ከም ዘሎ ንስ ኩሉ ዝገብሮ ዘሎ ድራማታት ምዃኑ ገጅፍ ወታደራዊ ቅልፅም ኣብ ኣፍንጮኦም ገቲሩ ዘሎ ኩናት ንክገብር እምበር ሰላም ንከምፅእ ከም ዘይኮነ ፈሊጦም ኣለዉ ስለዚ we don't want to waste time ኣብዚ ግዜ ነጥፋሉ ምክንያት ክሉ የብሉን ኩሉ እቲ ክገብሮ ዝፍትን ዘሎ ናይ ኒውክለር ምስራቅ ድዩ ፈተነ ክገብር ከም ትሪእዎ ዘለኹም ኣብዚ መፅኡ እቲ ኒውክለር ክወስዶ ክፍትን ከም ብሓድሽ ደብዳብ ድዩ ክጅምር he is going to try something ገለ ነገር ክፍትን እዩ ኩናት ዝኸውን ከምኡ ስለ ዝኾነ ንዘይከውን ነገር ሰላም ኢልና ግዜና ጉልበትና ኤነርጂና ነጥፋሉ ነገር የለን ድሓርካስ ናብ ሰላም ክመፅሉ ንዘይክእል ግዜ ካብ ነጥፍ ኩናት ካብ ዘይተረፍ ተኾነ ንዶናልድ ትራምፕ ነቲ ስቶክ ማርኬት ማኒፕሌት ንክገብር ኔጎሲዬሽን ንገብር ኣለና ንዘራረብ ኣለና እናበልና ኣፍ ደገ ክንከፍተሉ የብልናን ክኸውን ዝኽእል ክኸውን ኣለዎ እንተመፅኡ ድማ ከምታ ቀደምና ብስረና ጥራይ ክንወፃ ዲና ንወፃን ብስረና ኢና ንሱ እውን ብስሪ እዩ ዶናልድ ትራምፕ ኩናት ይደሊ የለን ከም ትሪእዎ ዘለኹም ኢራን ከም ዝዕወት ክገብርዎ ናይ ዓወት ምልክት ክብዎ ይደሊ ኣሎ ግን ኢራን ከዓ ፈፂሞም ክብዎ ይደልዩን እዮም ዘለዉ ንዶናልድ ትራምፕ ፕሬዚደንትነት ናቱ ብሕማቅ ከም ዝወድቕ ክገብርዎ ድሕሪ ሕጂ ዝኾነ ይኹን መራሒ ናይ ኣሜሪካ
ናባቶም ገጹ ክሓስብ ከም ዘይክል ክገብሩ እዮም ዝፍትኑ ዘለዉ ተሰሊጡ And if it's Isfahan, what are they going to have to do to go and get it? Right. Well, the first thing you do before you insert any ground forces would be a series of preemptive strikes against any Iranian military assets in the immediate area, and also try to limit the degree, if not completely blind the Iranians to this oncoming operation. In an ideal world, you'd have a broader set of strikes around the country to keep Iran's attention off this primary objective. After that, because we know Isfahan was damaged during the 12-day war last year, you're talking about limited accessibility. So that means you have to put in a cordon with ground forces numbering roughly 1,000 or so to keep the area safe. These ground forces are still going to be very vulnerable. እንታይ እዮም ዝዛረቡ ዘለዉ ነዚ ኒኩለር ናይ ኢራን ኣብዚ ኢስፋሃን ዘሎ ንክንወስዶ እንተኮይንና እንታይ ክንገብር ኣለና እዮም ዝብሉ ዘለዉ እጂ ኣብ መጀመርያ ብብዙሕ ግዜ ተደብዲቡ ዘሎ እቲ ኒኩለር እንተሎ ኮይኑ ኣብኡ እንተሎ ኮይኑ ተሓቢኡ እዩ ዘሎ ኣብ ትሕቲ መሬት ተቐቢሩ እዩ ዘሎ ስለዚ ነዚ ነገር ክንገብር እንተኮይንና ከቢድ መጥቃዕቲ ኣብ ኩሉ ኢራን ክንገብር ኣለና ልቦም ክሳብ ዝጠፍኦም ክንሃርም ኣለና ሽዑ እቲ ደብዳብ ድማ ብካልእ ብብርቱዕ ክቕፅል ኣለዎ ነዚ ቦታ መጀመርያ ነቲ ከባቢ ብምሉእ እቲ ዕላማታት ናይ ወታደራዊ ዝበልናዮ ክትሃርሙ ኣለካ ድሕሪኡ ኣብ ካልእ ከቢድ ደብዳብ እናገበርካ ኣብዚ ከባቢ 1,000 ዝኾኑ ወታደራት ስፔሻል ኦፕሬሽን ጌርካ ተምፅእ ንሳቶም ኣብዚ ምስ መፁ ድማ ምኹዓት ክጅምሩ እዮም ሳይንቲስትስ ከድልዩካ እዮም ምክንያቱ ኒኩለርካ ስለ ዝኾነ ዳመጅት ኮይኑ እንተሎ ገለ ጨረርታ ከይወፅእ መነቶም ወታደራት ከይቀትለልካ ኣዝዩ ከቢድ ስራሕ ምዃኑ እዩ ዝነግር ግን ካልእ ኣማራፂ ይረኣዮም የለን ዶናልድ ትራምፕ እንተዋሓደ ነቲ ኒኩለር እስራኤል ንዑ ትደልላ እቲ ኒኩለር ክውሰድ ኣለዎ እንተስ ኢራን ፈትያ ክትበና ኣለዋ እንተደየለ ድማ ብሓይሊ ክንወስዶ ኣለና እዮም ዝብሉ ዘለዉ ነዚ ክገብርዎ ክፍትኑ ከም ዝኽእሉ ድማ እዩ ዝንገር ዘሎ You're going to need near constant air support flying over them to help protect them and have eyes on what's going on in their immediate area. And then things get more complicated. Okay, so let's assume that all of that's in place. How do they get more complicated? What comes next? That's right. Well, we know from reporting that the 3 known entrances to the Isfahan facility were damaged in last year's 12-day war and have since been backfilled by the Iranians with soil to make breaching them even more difficult. So now you have to go outside of the military realm and bring in the type of equipment and personnel who can start to dig out a path for the special operations forces trained in breaching these types of facilities to even get in. So just to check, we're talking about getting in contractors with specialized equipment and telling them you're going to be digging possibly under fire, possibly for some time for some quite radioactive stuff. Absolutely, and not potentially. እንታይ ዝብል ዘሎ ድሕሪቲ ወታደራዊ ስርሒት ጌርካ ምስ በፃሕካ እውን ድሕሪኡ ነዚ ቦታ እዚ ወታደራትን ብገለ ምስ ኣውሓስካዮ ናይ ህንፃ ሰራሕተኛታት የድልዩኻ sophisticated technology ናቶም ሒዞም መፅኦም ምኹዓት ክጅምሩ ኣለዎ ምክንያቱ ኩዕታ ልክዕ ከምዚ ህንፃ ዲጋ ትሰርሕ ዘለካ ዝኩዕቱ እሞ ነቲ ኒኩለራዊ ማቴሪያል ነቲ ናይ ኒኩለር ነገር ድማ ጨረርታ ከይገበረ ንክተውፅኦ ንዕኡ ድማ ነፍሲ ዝካለ ስራሕ ክትገብር ኣለካ ብካልእ ዘራርባሲ ኣይከኣልኒ ምባል ከቢድ ስለ ዝኾነ እዮም ኮለል ዝብሉ ዘለዉ ግን hey I mean they can try ክፍትኑ ኣይክእሉን እዮም ክንብል ኣይንኽእል ኢና ኣብቲ ሲናሪዮስ ግን እንታይ ክኸውን ከም ዝኽእል ክሳዕ ክንደይ ክኸብድ ከም ዝኽእል ኢና ንርኢ ዘለና That's why you can't declare victory now. What's he going to say? They took a ship and now we won? I mean, this is just not, they're making it impossible for Trump to to the Middle East. What options does that give the U.S. military? Sorry, Ziakare. They're very impactful people. Just take a look at the names there, the big names. And I hate to say I'm honored by that, but I've done a lot. We've done a lot. We've taken this country and we were a laughing stock for years, and now we're the hottest country anywhere in the world. We've changed this country, and there are a lot of people that are not happy about that. እንታይ ዝብል ዘሎ ገለ ካብቶም ዓበይቲ መራሕቲ ክብል ኣይክልኒ ግን ማለት በዓልካ ምባል ቁሩብ ታሽሙ ከይመስል እምበር እየ ከኣነ ምክንያቱ ቅድሚ ገለ ዓመታት እዚ ሃገር እዚኣ መላገፅን መስሓቂትን እያ ነይራ ሎሚ ግን ኣብ ዓለም ዝሓየልናን ተደላይትን ኮይና ኣለና ይብላ ኣሎ ግደ ሓቂ ዶናልድ ትራምፕ ሎሚ ኢኹም መስሓቅቲ ኮይንኩም ዘለዎም ንስኻ ኢኻ ድማ መስሓቂ ጌርካ ዘለኻ ምክንያቱ መዓልታዊ ክንስሕቅ ንብል ኣለና ብዘረባኻን በካይዳኻን ብዝኾነ እሱ እንታይ ዝብል ዘሎ ንነብሱ ከምዚ ማለት ኢየሱስ ክርስቶስ እየ ዝበለና ቅድሚ 2 ሰሙን ኣይከውኒ ኢየሱስ ክርስቶስ ገይሩ መድሓኒ ከም ዝኾነ ኮይኑ መፂእናዮ ሽዑ እንታይ ዳ ሓሲብካ ከም ዝበልዎ ኣነ ከም ዶክተር ነፍሰይ ገይረ ክሪኣ ከለኹ ንብዙሓት ሰባት ድማ ስለዝሕውየ ድማ ወይ እውን ሂወት ናይ ብዙሓት ሰባት ስለዝቕይር ነፍሰይ ከም ዶክተር እየ ዝሪኣ ብምባል ከም ኣምላኽ ኮይኑ ዝመፀና እዩ
ፓስተር ናቱ እውን እንተኾነት ከም ክርስቶስ ተፈቲንካ ኢኻ ትብሎ ነይራ ሕጂ እውን ከም ክርስቶስ ካብ ሞት ተንሲኻ ኢኻ ክትብሎ ኣብዚ ዝመፅእ ዘሎ እንተተራኺቦም ከምኡ እናገበሩ ነዚ ሰብ እዚ ኣበላሽዮ እሞ ንሃልካ ኣብዚ ከዓ ይወሱ ገለ ካብቶም ዓበይቲ ፕሬዚደንታት ናይ ዓለም ክኸውን ኣለኒ ይብላ ኣሎ ኣብቲ ሃገር ድማ ብዙሕ ነገር ብሽሙ ክጥቀስ ሽም ናቱ ኣብቲ ዋይት ሃውስ ብብዙሕ መንገዲ ከኣቱ ይገብር ኣሎ ኢሎሞ እዚ ኣብ ታሪክ በቃ በፍንጫ ዘክሩ ነዚ ዓይነት እዩ ዝገብር ዘሎ ኣሜን ኣሜሪካውያን ተደልዮም ይዘክሩኻ እንተደልዮም ኣብ ኣልበም ናቶም ይግበሩልካ ተደልዮም ኣብ ርእሶም ዝሰከሙኻ መራሕዮም ኢኻ ፀገም የብልናን ኣብ ኣሜሪካ ዘለኹም ድማ ተፈቲኹም ሞ ተኽቢርኩሞ ንዑ ዝምልከት እዩ ንዓለምና ግን ብዙሕ ሕማቑን ፅቡቕን ብግዳ ሓቂ ከም ሕማቑን ትሪኦ ኣይኮነን ኣሜሪካ ኩሉ ግዜ መራሕትና እቲ ሕማቕ ምስ ገበሩ እዮም ኣብ ገለገሊኡ ሓይሽ ከማን ክትብሎ ትኽእል ኢኻ እሱ ጥራይ እቲ ኣካይዳ ናቱ ሓደ ግዜ ሓደገኛ ስለ ዝኾነ ምስቲ ዕንጅልና ናቱ ዘፍርሃካ ኮይኑ እምበር ካብቶም ቅድሚኡ ዝነበሩ ይሓይሽ እምበር ኣይከፍእን እዩ ብብዙሕ ነገር ክትሪኦ ከለኻ ኤኒዌይ እዚኣ ትመስል እታ ጉዳይ ናይታ ፈተነ ቅትለቱ ምስ ግዜ ኣገዳሲ ሓበሬታ እንተረኺብና ክነምፃልኩም ኢና ንሎሚ ነዚ ሕጂ ነዚኣ ክንገብር ኢና እቲ ጉዳይ ናበይ ከም ዝኸይድ ተዓዚብና ድማ ከነብርሃልኩም ኢና ላይክ ምግባር ኣይትረስዑ ታንኪዩ